The store everybody needs. Dress like never before. ኣብ eastafrodress.com. A store that sells stylish Habesha dresses, eastafrodress.com. Latest trends for every occasion, stand out from the crowd. ኣብ East Afro Dress. Latest styles, inexpensive rates, and wide range of design. eastafrodresses.com. Well designed, well presented, perfect outfit makes any event memorable. ኣብ eastafrodress.com. Authentic fabric, it's all about the details. ኣብ East Afro Dress. Choice is yours. The choice is yours. The choice. The choice is yours. eastafrodress.com. ስማዕ ንስኻ፣ እንታይ ሽግርካ ምሳይ? ሓንሳብ እሞ፣ እንታይ ምሳይ ጸገም ኣለካ? ኣታ ሓንሳብ ንስኻ፣ እንታይ ድሕሪ ኮነ ዝብለካ? ኣንታ ሓንሳብ እንዶ፣ እንታይ ገለታ ኣለ እንዲኻ ትሓስብ ዘለኻ ንዓይ? ወዲኹም ዲኹም? ጠርኒፈ ዶ ክምልሰልኩም ንኽልቴኹም? ወዲኹም ዲኹም ማለት እዩ? ዓቕሊ ኣይተወደኒ። ዝሓተትኩኻ ጥራይ መልሰለይ። ሓንሳብ እሞ፣ ኣነ እንዲ ቅድም ሓይቲ፣ ንዓይ ቅድም ክምልሰለይ። ኣነ ኸ ማርሞ ኮይነ ይረኣየካ ኣለኹ? ኣታ ዝዓርከይ፣ ናተይ ዓቢ ጉዳይ እዩ፣ ኣነ ቅድም ክውድእ። ናተይ ከኣ ደምነት ዝተክል ጉዳይ ይብለካ ኣለኹ። ስምዓኒ እሞ ሓንሳብ፣ ናተይ ሲ ህጹጽ ጉዳይ፣ ዝውዕል ጉዳይ ኣይኮነን። ኣታ ናተይ ከኣ ኣብ ፍሪጅ ዝጸንሕ ጉዳይ ሎምኻ? ዝዓርከይ፣ ምስ ዝሓሰብኩዋ ክስማ ብያ ነብስኻ ከይቅይሮ። እው፣ ክብለካ እንዳሓሰብኩ ቀዲምካኒ። ኦኬ፣ እሞ ንስኻ ደኣ ነገረይ እንዲኻ ደሊኻኒ። ጽቡቕ፣ ጽናሕኒ እሞ ሓንሳብ፣ ጽናሕኒ። ስማዕ ኣላ፣ ምጉደፈ፣ ጉድ። ኣታ ጌም ዳህጻ ዘለኻ። ኖ፣ ኖ፣ ክሳብ ትውድእ እኮ፣ ተረዳዲኹም ዲኹም ወዲኹም? ተተረዳዲኹም ወላ ክሰምዓኩም እኽእል እየ። ኣታ ንስኻ ብሓቂ ጎብየ ኢኻ። ደሓን ደሓን ግደፎሞ። እቲ ርክርሲ ናብ ጻዕላ ኢለ ዝሃብኩኻ ጊፍትስ ሂብካያ ዶ ወላ ኣይሃብካያን? እው ዝዓርከይ፣ ጉዳይና ሓደ እንዲ ዝመስል ዘሎ። ስማዕ ንስኻ፣ ብቐዳይስ ናይ ክርስቲና ቴሌፎን ሃበኒ ኢለካሲ፣ ናይ ኣደይ ጉዒ ቴሌፎን ክትበኒ ንዓይ? ክልቴኹም ጠርኒፈ ክምልሰኩም። ንክርስቲና ኣነ ስለ ዘፍቅራ ስብለኩም ኣይሰልጠኩምን። ንዓይ ተደይኩምኒ ምፍላይ ኣይሰልጠኩምን፣ ኣይሰልጠኩምን። ኣታ መልእኽቲ ካብ ትኽክል ተብጺሓ ተኾን ይሰልጠና። ኮነ ኢለ እንዲኹም ዝገብሮ ዘሎ፣ ኮነ ኢለ እኮ እየ። ንኣብነት ንስኻ ዝሃብካኒ ጊፍት ርኢኻ ኣለኻ? ብሽመይ ገይረ እየ ሕጂ ኣይሰልጠኩምኒ፣ ኣይትድከሙ፣ ካልእ ሰልዱ። ክቐብሕ ዝወዲ። እቲ ተማዊተ ሃባ ኢለ ዝሃብኩኻ ጊፍትስ ብሽምካ ሂብካያ? ስምዓኒ ዝዓርከይ፣ ናትካ ጉዳይ ዝውዳእ እንዲ ዘይመስል ዘሎ፣ ኣነ ጉዳይ ክገብር። ብኽብረትካ ቴሌፎና ትበኒ ዲኻ ኣይትበኒ ኢኻ ናይ ክርስቲና? ሓንሳብ፣ ብዛዕባ መን ክርስቲና ዘረባ ኣላ? ኣይትፈልጣን ኢኻ፣ ኣብ ዘይምልከተካ ጉዳይ ኣይትእቶ። ብኽብረትካ ትበኒ ዲኻ ኣይትበኒ ኢኻ ንስኻ? ዋይ፣ ክገርመኩም፣ ክገርመኩም፣ ክልቴኹምሲ ብዛዕባ ሓንቲ ክርስቲና ኢኹም ትዛረቡ ዘለኹም። ሓንቲ እኮ እያ፣ ሓንቲ እያ ናይ ክልቴኹም፣ ሓንቲ ክርስቲና። ስማዕ ሓንሳብ፣ ብዛዕባ መን ክርስቲና ትዛረብ ኣለኻ? ኣታ ንስኻ እምበር ብዛዕባ መን ክርስቲና ትዛረብ ኣለኻ? ክርስቲና ጓል ጊለ። ካብ ከተማ ሱፐርማርኬት ዘለዋ? ሓንቲ ነውባ። ኣዲኣ ሙቲ? ኣይትሕሰቦ! ዋይ፣ ኣይትሕሰቦ! ኣይትሓልሞ! ኣይትሕሰቦ ዝዓርከ! ኣይትሕሰቦ! ኣታ ስምዑኒ እሞ፣ ክልቴኹም ኣይትድከሙ፣ ኣይሰልጠኩም እዩ ክልቴኹም። ኣይትድከሙ፣ ክደኽሙ ጥራይ ኢኹም። ደሓን፣ ደሓን፣ ምዕረ ገጠምኩምኒ። መን ምዃነይ መን ከርእየኩም እየ፣ ከወፀኩም እየ። ኣንቲ ኢኻ ደይገጠምካ ዘለኻ፣ ከርእየኩም እየ ንክልቴኹም ከ። ኣንታ ክልቴኹምስ ኣይሰልጠኩም እዩ ትድከሙ፣ ክትሃልኩ ኢኹም። ክትሃልኩ ኢኹም፣ ኣብ ካልእ ዘይተውዕልዎ እቲ ግዜኹም። ደሓን፣ ደሓን፣ ደሓን። ወይ ኣነ ሕረ፣ እሞ ኣነ እንዲና ዝሒለ ነይረ። በልዛ ጉዳይ ካብ ጽባሕ ተሕሊፈ እያ ክትርእዩ እየ። ንስኻ ካብ ጽባሕ ትብላ ኣለኻ፣ ኣነ ካብ ሎሚ እየ ክጅምሮ። በላ ከርእየካ፣ ኣነ ካብ ሎሚ ከዓ ከርእየካ። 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 ዋ! ድኸም ኢሉኩም፣ ድኸም ኢሉኩም። ዘይትረዳድኡ፣ ኣይሰልጠኩምኒ እኮ ኢልናኩም ኢና። ጌርና እንዶ ግዳ ቱሽ ጌርና፣ ቱሽ ኣቢሎምና። ማለትሲ ካብ ነዊሕ ክላለየኪ ዝደሊ ነይረ። መን ዳ ሒዝካ ወደይ? ሳክት ሎሚ ጽባሕ ክብኒ የለኪ እዚ ግዜ ከይዱ። ሕጂ ግን መዓልቲ ኣኺሉ ኣሎ። ኣዝዪ ጽብቕቲ ኢኺ። ይፈልጥ እየ። ካልእ ዝበሃል ተለካ ግን ክሰምዓካ። እንታይ ማለትኪ እዩ? ኣይተረድኣንን። መዓረይ፣ ጽብቕቲ ምዃነይ ኩሉ ሰብ እዩ ዝነግረኒ። ሓራይ ካልእ ሰብ ነጊርኒ ዘይፈልጥ እንተለካ ግን ክሰምዓካ። ሓቅኺ እሱ ደኣ ሓቅኺ። ከምዚ ከማኺ ኣዋልድ ኣብዛ ዓለም ውሑዳት እየን። ወረግ ሎሚ ሎምስ ዳርጋ የለዋን ከማን። ውይሽ፣ ሓድሽ ነገር ሒዙ ዘይመጽእ ወዲ እኳ ኣይብርሃንን። ኣንታ መዓረይ፣ ካልእ ሓድሽ ነገር ድዩ ዘይብልካ ኮይኑ? ባ፣ ክርስቲና፣ እንታይ ኢኺ ወልደይ? ሰብ ክንእደኪ ከሎ የቐንየለይ ኣይበሃልን ድዩ? ዋታ መዓረይ፣ እሞ እዚ ትብለኒ ዘለኻ ኣነ ኣብ መዓልቲሲ ካብ 50 ክሳብ 60 ግዜ ይሰምዖ እብለካ ኣለኹ። ሰብ እኮ ዓቕሚ እዩ ዝገብር። ደሓር ከኣ እኮ ኣብ ትሕቲ ጸሓይ ወላ ሓንቲ ሓድሽ ነገር የለን። ብዝኾነ፣ ናብቲ ዘምጸካ ጉዳይ እቶ፣ እንታይ የምጺእካ? ጽቡቕ፣ እንታይ መስለኪ ክርስቲና? ኣነ ርኢ መሰበልኩ ከይፈትየኪ። በቃ ብዛዕባኺ ክሓስብስ ድቃስ ስኢነ። እውይ፣ ኣይሰምዕን ዲኻ? ሓድሽ ነገር ተዘይብልካ ኣነ ክገድፈካ፣ ሶሪ። ሓድሽ ነገር፣ ኦኬ? እወ፣ እንታይ መስለኪ? ኣነ ከምዞም ንግዝያዊ ንዕርክነት ገለ ኣይኮንኩን ዝደልየኪ። ማለትሲ ንመጻኢ እየ ዝደልየኪ። ርኢኻ? ሕጂ ሓድሽ ነገር ኣምጺኻ። ግን እዚ ትዛረቦ ዘለኻ ካብ ልብኻ ድዩ? ካብ ልበይ ጥራይ? ናይ ቀትሪ ሕልመይ ከማን። እውይ፣ ኣነ እዚ እንድየ ዝጸልእ። ኣብ ሕልሚ ዝነብር ሰብ ኣይፈቱን እየ። ተባራበር፣ ተባራበር፣ ኤይ! ኖ፣ ከምኡ ማለተይ እኮ ኣይኮንኩን። ኩሉ ግዜ ዝብህጎ ነገር እየ ክነግረኪ ጸኒሐኩ። ርኢኻ? ሓድሽ ነገር ከምዚ ክኸውን ኣለዎ። ርኢኻ? ኣነ ኣብ ነዊሕ ሳሕቲ እየ ከምዚ ዝረክብ። ብዝደለኽዮ ከተረጋግጺ ትኽእሊ ኢኺ። ዝደለኽዮ ክኾነልኪ ኣነ ኸኣ ድሉው እየ። ብሓቂ? ብሓቂ። ጓል ዓምና፣ ጓል ዓምና፣ ጓል ዓምና፣ ጓል ዓምና። ውይ፣ ኣብዚኣ ዘሎ ኣብዚ ዲኺ ዘለኺ? ኣነ ኸኣስ ስራሕ ከይደሲ ስኢነኪ። ኣብዚ ዘለኺ ኢለስ ኣይሓሰብኩን ጸኒሐ፣ ገርመኪ። እወ፣ እወ፣ ኣብዚ ኣለኹ። ኪድ እስከ ስራሕካ ግበር። ደሓር ከኣ ሰብ ሒዘ ኣለኹ። መን ሰብ? ውገር ሓወይ፣ ግረ ሓወይ፣ ግረ ሓወይ፣ ዘይረኣኹ ጸኒሐ ግረ ሓወይ፣ ኣይረኣኹን እኮ እየ ኮይነ። ደቂቐካ? ኖ፣ ኖ፣ ኣይሰማልኩካን እምበር ገሬ ሓወይ፣ ኣይሰማልኩ። ገሬ፣ ገሬ፣ ገሬ ድዩ ሽምካ? ዋ፣ ናይ ኣባ ሽሙ ዘይትፈልጥዮ ዲኺ ኸዳ ሰብ ኣለኒ ክትብሊ ጸኒሐ። ዋ፣ ኣታ ገሬ ድዩ ሽምካ እብለካ ኣለኹ። ዋ፣ ኣንቲ ገሬ ደኣ መቀባጠሪ እዩ ከማን፣ ገብረ ኣምላኽ እዩ ሽሙ። ገብረ፣ ገብረ ኣምላኽ? ኣንቲ ኣይትፈልጥዮ? ገብረ ኣምላኽ ሓወይ፣ እዚኣ ጓል ዓምና እያ፣ ጽቡቕ ጌርካ የዕልላ ኢኻ፣ ሓረ ተላለያ ኢኻ ጽቡቕ ጌርካ፣ ገብረ ኣምላኽ ሓወይ፣ ኣይትሕፈር፣ ጽቡቕ ጌርካ ኣዕልላ፣ ገብረ ኣምላኽ እዩ። ዋ፣ ገብረ ኣምላኽ፣ ኧረ ገብረ ኣምላኽ ሓወይ፣ ገብረ ኣምላኽ እዩ። ጽቡቕ ጌርካ ኣዕልላ ገብረ ኣምላኽ። ገብረ ኣምላኽ ሓወይ። እስከ፣ እስኪ፣ እስኪ። ናይ ብሓቂ ድዩ ገብረ ኣምላኽ ሽምካ? እወ፣ ኣቦ ሓጎይ ዘውጸለይ ሽም እዩ። ደገዛትና ኸኣ ጣንጡ ኢሎም እዮም ዝጽውዑኒ። ዋይ፣ ገብረ ኣምላኽ ሓወይ፣ ክኸይድ ዶ ሰዓት ኣኺሉኒ? ክኸይድ። ኣቲ ክርስቲና፣ ጽቡቕ ዶ ይጸንሐና? ጽቡቕ ክንዕል ጸኒሕና። እውይ፣ ገብረ ኣምላኽ ሓወይ፣ ምሳኻ ከዕልል ኣይክእልን እየ፣ ሓራይ። ኣታ ሎሚ ኸ ገብረ ኣምላኽ ዝብል ሽም ኣሎ ድዩ? ነዊሓትኪ ምሽ? ገሬ ኢልኪ እኮ ከተሕጽርያ ትኽእሊ ኢኺ። ኣታ ወረ ገሬ ኣይብለካን እየ እስከ፣ ገሬ ኣይብለካን እየ። እሞ እንታይ ኢልኪ ደኣ ክትጽውዕኒ እሞ? ምሽ ክጽውዓካ፣ ካልኣይ ግዜ ከማን ክርእየካ ኣይደልን እየ፣ ሓራይ። እንታይ ደኣ ረኺብኪ? ምሽ ጽቡቕ ጸኒሕና? እውይ ገሬ ሓወይ፣ ዓቕምኻ ድለ ሓራይ። ከመይ ማለትኪ እዩ? ኣይተረድኣንን። ኣነ እኮ ክርስቲና እየ ሽመይ። ህዋ፣ ምሳይ ክትምርዖ ትሓፍር እንዲኻ? እንታይ ሰሪቐ ክሓፍር? ኣታ ተትሰርቕ ምሓሸካ። ዋ፣ ሕሰቦ እሞ፣ ኣብ ፓነር ናይ መርዓናሲ ክርስቲና ምስ ገብረ ኣምላኽ ተባሂሉ ክጸሓፍ ማለት ድዩ? እኽኽ! እንታይ ጸገም ኣለዎ ድዩ እሞ? ሽም እኮ መጸውዒ እዩ። እውይ ኣታ ንሱ እንዲ ደኣ እሞ ዘዛርበኒ ዘሎ። ኣታ ወደይ፣ ኣዲኡ ክርስቲና፣ ኣቦኡ ገብረ ኣምላኽ ክበሃል ኣይደልን እየ። ሃኒ፣ ንውሓት ናይቲ ሽም ባይትርኣይ፣ ትርጉሙ እኮ ቀሊል ኣይኮነን። ግብሪ ኣምላኽ ማለት እኮ እዩ። ኣንታ መዓረይ፣ ኣብዚ ግዜ እዚ ትርጉም ዘይኮነ ዓይነት ሽም ዘገድስ። ሓራይ፣ በዓል ኣሌክስ፣ ብሩኖ፣ ሳንድሮ ገለ ገዲፍካስ ገሬ? እኽኽ! ኣቲ ክርስቲና፣ ስምዕኒ እሞ። ስምዓኒ፣ ስምዓኒ። ካብ ሎሚ ኣይኮነን ሰላም ክትብለኒ፣ ብቕድሜኻ መጽእ እንተለኹ መንገዲ ተቐይር። ሓራይ? ገሬ መዓልቲ። ዋዕ! እውይ ኣቦ ሓጎይ፣ እውይ ኣቦ ሓጎይ፣ ኣብ ኣላትካ። ነቦይ ቴድሮስ ኣውጺኻስ ንዓይ ገብረ ኣምላኽ? እው ጭካነ። ዋዕ! ስማዕ ኣንታ ቆልዓ፣ ኣነ ገንዘብ በዚሕኒ ኣይኮንኩን ደሞዝ ዝህበካ ዘለኹ። ናበይ ኢኻ ስራሕካ ገዲፍካ ጡይ ጡይ ትብል ዘለኻ? ናበይ ኢለ ጡይ ጡይ ክብል ርኢኻ እንዲኻ ሰልጠ ኢለ ትኺለ እንድየ ዘለኹ። ስማዕ፣ ትማል ኣብ ስራሕ ገዲፍካካ ኣይጸናሕካንን። ናበይ ኸድካ? መጀመርያ መጀመርያ ስራሐይ ወዲኤ እንድየ ወጺኤ፣ ደሓር ከኣ ጓልካ እኮ ልኢኻትኒ። ናበይ ልኢኻትካ? እንታይ ኢኻ ልኢኻትካ? ትምላኽ ናብ መሓዛኣ ልኢኻትኒ። እንታይ ከም ዝለኣኸትኒ ግን ኣይፈልጦን እየ። ዋ፣ ኣንታ ኣነ ዝሰምዖ የብለይን። ተለኣካ ንክትፈጥሮ የብልካ ደኣ እንታይ ሒዝካ ኸድካ? ኣንታ ዓምና እቲ ዘረበአንስ ኣይርድኣካን፣ ብኮድ እየን ዝዘራረባ። እንታይ ደኣ ልኢኻትካ? እንታይ ኢላትካ ንገረኒ እስኪ። መጀመርያ ንመሓዛይ ከይድካስ ሎሚ ምሸትሲ ምስቲ ከልቢ ዲና ምስቲ ኣድጊ ከነምሲ በላ ኢላትኒ። ምስቲ ኣድጊ? ሕራይ ንሳ እንታይ ኢላትካ? ንሳ ከኣስ ካብ ምስቲ ከልቢሲ ምስቲ ኣድጊ ሕሸና፣ ካልእ ተተረፈስ ሓሰር ንፋይ እኳ ብልዓና በላ ኢላትኒ። ወይ ኣነ ጊለ፣ ወይ ኣነ ጊለ፣ ወይ ኣነ ጊለ፣ ኣነ እዛ ቆልዓ እዚኣስ እንታይ እየ ትገብራ ወደይ? እንታይ ዓምና እንታይ ኮንካ ደሓረካ? እንታይ ደዩ ተባሂሉ? ኣንታ እዚ ምርዳእ ኣቢካ፣ ኣነ እኮ ብሽማግለ ከለኹ ፈይጠ ዘለኹ፣ መንእሰይ ኮንካ ንስኻ። ዓምና ሞ ዘረበ እንዲ ዘይርዳእካ ኮይኑ፣ ደሓን ኣረዳእና ነተተረዲእካ እንታይ ማለት እዩ? ኣንታ ወደይ፣ ርኢኻ ኣለኻ፣ እቲ ከልቢ ዝኸውን ዘሎ፣ እቲ ዘይጠቅም ወዲ እዩ ዝኸውን ዘሎ። እቲ ሓሰር ንፋይ ዘብልዕ ዓርኪ ከኣ፣ እቲ ዘዝርር ወዲ እዩ ዝኸውን ዘሎ። ዋይ ተንኮል፣ ዓምና፣ ትድውር ገለ ኢኻ ምሾ? እንታይ ኢልካ? ማለትሲ ከምዚ ዓርኪ ፍቃዲት ገለስ ትፈታትን ኢኻ፣ ሓቂ ዶ? ወዲ ርግምቲ። ስምዓኒ እስኪ፣ ኣነ ሽማግለ ሰብኣይ ሓደ እግረይ ኣብ ጉድጓድ ዳኣተወስ ሕጂ ኣፍቃሪት ክሕዝ ኢልካ ትሓስብ? ግደፈና እንዶ ንርእዮም ኢና ዘለና። ገንዘብ ተሎ፣ ገንዘብ ተሎ ደኣ እንታይ ጸገም ኣሎ ድዩ? እግሮም ኣይኮነን ርእሶም ኣብ ጉድጓድ ኣትዮም እዮም ክድውሩ ዝውዕሉ ዘለዉ። እንታይ ዘረባ ኢኻ ትዛረብ ዘለኻ? ከምዛ ዝብለካ፣ ዋ፣ ንርእዮም ኢና ዘለና። ክንዲ ዝቐርቡ ፍቕሪ ባዕራት እንድዮም ዲዕዲዕ ክብሉ ዝውዕሉ ዘለዉ። ንርእዮም ኢና ዘለና። ወይ ኣነ ጓለይ ስተረለይ፣ ወይ ኣነ ጓለይ ስተረለይ፣ ወይ ኣነ ንዓይ ክደነኒ። ይኽደነኒ ይኮነን ዓምና። ጓልካ ንብረታ ተኣከበት ባዕላ ግርም። ትርዳእ እንዲኻ? ሎምስ እብለካ ኣለኹ። ኣይሽንኳይ ዶ ጋህ ዝበለስ ዝተዓብጠ እዮም ዝኸፍቱ ዘለዉ፣ ዝተዓብጠ። እንታ ቆልዓ፣ ክንደይ ርእሲ ሒዛ ኣፍካ? በቃ ኣፈይ ኣይኮነን ረሲሑ፣ ተግባር እዩ ረሲሑ ዓምና። ኣነ ሓቂ ዝረኣኹ እየ ዝዛረብ ዘለኹ። ተግባር ናይ ሎሚ እዩ ረሲሑ። እሞ እንታ ወደይ፣ ኣነ ኸኣ ተዛሪበሲ ረብሪበ እኮ እየ፣ ረብሪበ። ግደፊ ኮፍ በሊ፣ ዒልዒል ኣይትበሊ፣ ግን ምስማዕ ኣብያትኒ። ሞይስተርካ ዓምና፣ ሓዲኡስ ኣሎ። ወይ ጋህያ፣ ወይ ከዓ ዕድለኛ ተኾንካ ግፍትን። ኣታ ቆልዓ፣ ክንደይ ዝረስሕ እዩ ዘረባኻ? ካበይ ኢኻ ተምጽኦ ዘለኻ እዚ ሕማቕ ዘረባ? ንዓኻስ ሓብትኻ ደይኮነትን? ዓምና፣ ቆልዓሲ ካብ ብንእሽቱ ተዘይቀፂዕካዮስ ምስ ዓበየስ ኣይሰምዓካን እዩ ዝብሎ። ከምዚ ናተይ ማለት እዩ። ኣነ ሕጂ ብንእሽተይ ስለ ዘይተቐፃዕኩ ስድራይ ኣይሰምዖም እዩ። ኣንታ ወደይ እሞ ሓንቲ እንዳ ኮይናትኒ። ድሕሪ ኣዲኣ ኸዓ ርኢኻ ኣለኻ፣ ከይትዘኽትመኒ ኢለ ሕንቂቐ እየ የዕብያ። እሞ ሕጂ ኸዓ ነለትካ ደድሕሪ ውዳት ሕቕይቕ ክትብል ትውዕል ኣላ። ኣንታ ቆልዓ፣ ትፈልጦ ኣለካ ዲኻ ዛረብ ዘለኻ? ጥርጣረ እዩ ዓብዳ፣ ጥርጣረ እዩ። ጓል ኣካይዳ ፍልዩ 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 እንድሕር ኮይኑ ኣወዳት ለሚዳ ኣላ እዩ ዝበሃል፣ ይበሃል። ምስ መን ትዛረብ ከም ዘለኻ ርዳእካ ኣሎ ድዩ? ጓለይ እኮ እያ፣ ኣነ እኮ ኣቦኣ እኮ እየ። ዋ፣ ዓምና እንታይ እሞ ጓልካ ኢልና ደሞ ሕጂ ስትያት ክንገብረላ ኮይና፣ እቲ ሓቂ ኢና ንዛረብ እምበር። ዋ፣ ከምዚ የምፀናዮ ዘይተመርዕዋ ግዳይ። ኣበይ እሞ ትሰምዑ በዓል ንስኹም? ኣበይ ትሰምዑ? ንሕና ኣምፂእናልኩም ስትምርዓው ባዕልና ክነምፅእ ኣይኮንኩም ትብሉ ንስኹም። ንስኻ ኸዓ ዓምና፣ ንስኻ ኸዓ ዓምና፣ ከመይ ዓይነት ወዲ ደስ ዝብለካ? ኣነ ዶ? ኣኮ ወዲ፣ ርኢኻ ኣለኻ፣ እዱብ፣ ንጹህ፣ ክልተ፣ ቁኑዕ፣ ሰለስተ፣ ሰሪሑ ዘይደክም ጻዕራም እየ ኣነ። ኩለን ጠርኒፈን እኮ። ባኮ ወደይ። ኣነስ ገለ ምሽ ኣሎ ዓምና ከም ገለ ኢልካስ ይመጸልካ ዶ? ናበይ? ናብቲ ምርጫ። ንስኻሲ ነታ ብርለ ጓለይ ክትወስዳ ኣይመጽኻለይ፣ ጠቕላላ ከማን ኣይትመጸለይን ኢኻ። ሃሰው እንደበለኒ እንተ ዓምን ሃሰው። ናበይ እሞ፣ ናበይ? ደይ ኣለኻ? ቁሩብ፣ ቁሩብ እስከ ሃሰስ በለኒ እስከ። ዋላ፣ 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 ጠቕላላ ኣብዚ ሓንጎለይስ መጺኻለይ ኣይትፈልጥን ኢኻ፣ ጠቕላላ። ተኾይነ ዘይመጸልካ፣ ምስ ጻዕራም ወዲ፣ ቁኑዕ ወዲ ዝደሊ ክትብል ጸኒሕካ? ልክዕ ኣለኻ ባኮ ወደይ። እሞ ኣነ ቁኑዕ ኣይኮንኩን ድየ ዓምና? እዋይ፣ ጽሩይ ከም ማይ ንግሆ። ሰሪሐ ከኣ ዝበልዕ ትኪት ከኣ የብለይ፣ ጻዕራም እየ። ጻዕራም! ከማኻ እኮ ዝሰርሕ የለን፣ እንታ ባኮ ወደይ። እሞ እንታይ ደኣ እሞ ከምኡ ዘብለካ ዘሎ ዓምና፣ እንተኾይነ ዘይመጸልካ ኣነ? ስማዕ፣ ባኮ ወደይ፣ ስማዓኒ። ኣነ ናይቲ ነዊሕ ምሳይ ዝሰራሕካዮ ግዲ ኮይኑሲ፣ ልክዕ ከም ወደይ እምበር ከም ጓና ከማን ርእየካ ኣይፈልጥን እየ። ስለዚ፣ ክልተ ኣሕዋት ከመርዑ ከኣ መጺለይ ከማን ኣይፈልጥን እዩ። ኣነ እኮ ናይዞም ስድራ ቤት እንታይ እስከ ገርመኒ፣ ናይዞም ኣቦታት ጻዕራም ወዲ ኢና ንፈቱ ትብሉ። እወ። ዋ፣ ሚነዋለ እዩ እንድሕር ኢሎምኹም ከኣ ገጽኩም ጸዊኩም ባው ኢልኩም ትሃድሙ። ካብ ሚነዋለ ንላዕሊ ስተይ እስከ ጻዕራም ደሊኹም። ባኮ ወደይ፣ እቲ ስራሕ በይኑ እንድዩ ዘሎ፣ ሰብ የብሉን። ንዓ ኪድ ናብኡ፣ ኪድ ናብኡ። ዘረባ እንደ ተጠፋፋ ዓምና፣ መልሰለይ ነው ዝብለካ ዘለኹ። ኣታ ቆልዓ! ዘረባ ኣይተድግመኒ፣ ንዓይ ዘረባ ኣይተድግመኒ። ኪድ ስራሕ በይኑ እዩ ዘሎ ብለካ ኣለኹ። ኪድ ሓልዎ። ኪድ እንደገና። ዓምና፣ ሕሰበላ ኢኻ ጽቡቕ ጌርካ፣ ሃሰው በላ። ኣንታ ኸይድ እንደ ብለካ ኣለኹ። ተጻዊትለይ እምበር እዚ ቆልዓ። ካብ መዓስ ከምዚ ዓይነት ከቢድ ዘረባ ዝዛረብ? ዎ። ብዛዕባ እንታይ ኢኻ ትዛረበኒ ዘለኻ? ወላ ሓንቲ ኣይተረዳኣንን። ዋ፣ ትለኪ ምሽ ናይ ሕማመይ? ኣለኪ ምሽ? ጊፍት ገለ እኳ ሰይደልኪ ነይረ። ዝመጸኒ ጊፍት የለን እኮ ኢለካ። እዋ፣ ሓቂ ከንዲኺ። ኣነ ኸኣ ኣብ ካልእ ግዜ ሰብ ገይረ ሰይደልኪ፣ ሰብ ከኣ ከም ናቱ ገይረ ኣዲጊ። እሞ ሕጂ እንታይ ኢኻ ትብል ዘለኻ? ጊፍት ሰይደልኪ ነይረ። ዋ፣ ኣንታ መዓረይ፣ ወላ ሓንቲ ዶ ሓድሽ ነገር ዘይብልካ? ከመይ ማለት? ዋ፣ ንዓይሲ ኣብ መዓልቲ እልቢ ዘይብሉ ጊፍትታት እዩ ዝመጸኒ። ብኸመይ እየ ክፈልጦ? ዋት ዝያዳ ኣይተሃረን። ሑብ ኣይርድኣክን ድዩ? ከመይ ዓይነት? ስትሬት ሑብ፣ ትኽ ዝበለ። ዋ፣ ስትሬት ድዩ ወላ ከርቭስ ብኸመይ እየ ክፈልጦ? ዋ፣ ኣቲ እታ ቋንቋ እቲኣ፣ ጓል ሽኽ ዶ ኣይኮንክን? ሰብ እሞ ከሎ ግጥሙኒ እያ። እውይ። ንዓይ ከኣ ከለኺ ሸይፍኪ ምገጠምክኒ። መዓረይ፣ እስከ ናይ ገበርኩኻን። ግዜ ሃበኒ ሓራይ። ጠዋሊ፣ በዚ እኮ ይጨንቐክኒ። ክንደይ ይኣኽለኪ? ወርሒ ነውሓካ ዶ? ዋ፣ እታ ቋንቋ እቲኣ፣ ዋ። ወርሒ እኳ በዚ ሎሚ ተላሊኻ፣ ተሓባቢኻ፣ ተሰርጊኻ፣ ትሕጽነሉ ወይ፣ እኮ። ሓራይ፣ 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 ክንደይ ይኣኽለካ? ኣለኪ ምሽ ኣታ ናይ ሕማመይ፣ ተነውሐስ ድወትረ ኦራ። እንታይ፣ እንታይ፣ እንታይ? 2-3 ሰዓት ገለ። እውይ፣ መዓረይ፣ ኣይደፈርካን? ዋ፣ 2-3 ሰዓት እኮ ኣብ ሜክኣፕ ዘጥፍኦ ግዜ እዩ። እዋ፣ ሓቂ ክንዲኺ፣ ሜክኣፕ እኮ ብዙሕ ቁም ነገር እዩ ዘለዎ። ቅርሚብ ዓይኒ፣ ጨጉሪ ዓይኒ፣ ከንፈር ገለ ክትብል ግዜ የድልየኪ። እዚኣ ግን ቁርጽ ኣቢልካ፣ ሕስብ ኣቢልካ፣ ውስን ኣቢልካ ክትነግርንስ ክንድዚ ግዜ የድልየክን እያ። እውይ፣ መዓረይ፣ ህልኸኛ ኢኻ ትመስል። ህልኸኛ ትበሉኺ፣ ክገርመኪ፣ ህልኽ ከም ሳብጀክት ከም ስነ ስርዓት ኮፍ ኢለ እየ ዝመሃራ። እውይ፣ ብቴሌፎንካ ሃበኒ፣ ጽባሕ ክድውለልካ። ዋ፣ እታ ቋንቋ እቲኣ፣ ዋ፣ ክንደይ ግዜ ምንዋሕ ክትፈትዊ እያ። በል፣ ኣነ ኣብ እናቆጽርኩ ደሓን ሚስ ኮል ገብረኒ። ሓራይ፣ ሓዘ፣ 7። በል፣ እንታይ ኢለ ክምዝግባ ቴሌፎንካ? ሽምካ ንገረኒ። ጀምዓ ደኣ ዓረይ ኢሎም ድዮም ዝጽውዑኒ? ዋ፣ እታ መዓረይ፣ ንዓባስ ኣጓ ኸረንታ ክገብረለይ ሽምካ ንገረኒ። ሽመይ ከኣ ዞሙ ይበሃል። እ? ዞሙ ይበሃል። ዞሙይ? እውይ፣ ዞሙይ መዓልቲ። እንታይ ኾንኪ ደኣ? ደሓን ዲኺ? እውይ፣ ደሓን ኣይኮንኩን ዞሙይ። ንዓይ ንክርስቲናስ ንስኻ ዞሙይ ደፊርካ ክትሓተኒ? ያ፣ እንታይ ኾንኪ እቲ? ምሳይ እምበር ምስ ሽመይ ዲኺ ክትነብሪ? እውይ፣ ዞሙይ፣ ዓኽ፣ እስኻስ ወላ ዞማይ ክትኮን ከማን ኣይምነየካን እየ። ናይ ሕማመይ፣ ይርድኣኪ ኣሎ? ትኸደኪ ኣላ። ዶብ ትጥሕሲ ኣለኺ። ዶብ ትጥሕስ ዘለኻ ንስኻ ኢኻ። ዋ፣ ኣታ ዞሙይ፣ ሕሰቦ እሞ፣ ንዓይ ጽብቕቲ ክርስቲናስ ሰይቲ ዞሙይ ክበሃል? እንታይ ከፊእኪ? ወላ ሓንቲ ከኣ እምበር ጽቡቕ ነገር የብሉን። ዞሙይ፣ እውይ ናጤባ። ናይ ሕማመይ፣ ይርድኣኪ ኣሎ? ናይ ምጽዋር ዓቕሚ የንቆልቁል ኣሎ። ናብ 0% ከይዳ ኣሎ። ወላ ነጋቲቭ እተዋ እኮ ኢለካ። ዋ፣ ኣነ እኮ ሽመይ ክርስቲና እዩ። ናተይ እሞ ደሓን ግደፎ። እቲ ዝውለድ ቆልዓ ከይደንግጸካን ቁሩብ። እንታይ ኮይኑ ክደንግጸኒ? ዋ፣ ዞሙይ ሓወይ፣ ዞሙየይ፣ ዞሙየይ፣ ኣይከውንኒ፣ ሓራይ፣ ሓራይ፣ ኣይከውንኒ ዞሙየይ። ዋ፣ ኣልሚዶ ኣብ ሳልሳይ ራብዓይ ወለዶ እንተዝኸውን እወ ከምዚ ምሽ ኣለካ ኔብሮድ ላሜክ ዞሙ እዩ። ኦኬ እዚ ግን ኣይከውንን እዩ ሓራይ እኸኽ። እቲ ናይ ዓማ ምድሓን እሞ ከልየ እሞ ጽባሕ ደኣ ምሳዕ እንዲና ንራኸብ። እውይ ዞሙ በዚ ዝሪኦ ዘለኹ ንመዋእል ከማን ንራኸብ ኣይመስለንን። እንታይ ኾንኪ? ምኽንያቱ ዞሙይን ክርስቲናን ጉዕን ጀላቶን እዮም ሓራይ። ወዲየ ኣለኹ። ዋታ ኾንኩ ኣነ ከማን ጀላቶ መፅየኪ ጉዕ። እውይ እውይ እውይ፣ ኣብዛ ጽምዋ ዶ ረኺበካ መውጽኢ ይብልካ? ከይትንቀሳቐስ ከይትንቀሳቐስ ይብለካ ኣለኹ። ከይትንቀሳቐስ ከይትንቀሳቐስ። ተኾንካ ተኾንካ። እንኳዕ ረኸብኩኻ ጥራሕ ኣብዛ ዕጹው ገዛ ከማን እንኳዕ ረኸብኩኻ ይብለካ ኣለኹ። ደሓን ዲኻ? ተኾንካ ተኾንካ። ስማዕ እስኪ ስኻ ስማዕ፣ እንታይ ከ ወረ ፋሕፋሕ ተብል ኣለኻ? መን ኣነ? ኣነ እንታይ ወረ ገይረ? እንታይ ናይ ምንታይ ወረ? ወረ ፋሕፋሕ ተብል ኢኻ? ኣነ ዋ ወሪድኒ። ሕራይ ስማዕ እስኪ፣ ንዓይ ክርስቲና ከም ሸንዲሓትኒ ፈይጥካ ዶ? ሸንዲሓትካ ድያ ክርስቲና? ሸንዲሓትኒ። ትዛረብ ዘለኻ ብቐዳይና ሸንዲሓትኒ እያ። እንታይ ትዛረብ ኣለኻ? መዓስ እያ ሸንዲሓትካ? እንደ ገይሩ ዝዓርኪ። ወይ ሓወይ ወይ ሓወይ ወይ። ገርመካ ኸ ንዓይ ጥራሕ ይመስልካ? ወላ ገብረ ኣምላኽ ተሸንዲሑ ይብለካ ኣለኹ። ጣንጡ እንዲ ገብረ ኣምላኽ። ጣንጡ ወያ። ወላ እሱ ተሸንዲሑ። ሸንዲሑ። ወይ ሓወይ ወይ ሓወይ፣ ነጊርናኩም ኒና እታ ንስኹም ኣይሰምዑን እዮም። ሓቂ ዘረባ ንስኹም ኣይትድከሙ ኢልናኩም ኣይሰምዑን ኢኹም። ንስኹም ነብስኩም። ዋታ እንታይ ክዘርብ ኣለኻ? እንታይ ከተረሳስዓኒ ዘለኻ? ዋ ተረሳሲዕካ ደ? እንታይ ከስመራ ሙሉእ ወረ ሸናዳሕ ዘለኻ? ኣነ ወረ እንታይ እሞ እንታይ ፈሊጠ እሞ ኣነ ክነዝሕ ወረ እንታይ ፈሊጠ ኣነ? ክርስቲና ከም ሸንዲሓትኒስ ኣነ ነጊረካ? ሕጂ ትነግረኒ ኣለኻ ንስኻ፣ ሕጂ ኣብዚኣ ኣብዚኣ ትነግረኒ ኣለኻ። ኣሳ ናይ ብሓቂ ባዕ ዞሙ። ባ እንታይ ዞሙ? ኧረ ስማዕ እስኪ፣ ዞሙ ምዃነይ ከሽመይ ክርስቲና ነጊራትካ ዶ? ዞሙ እዩ ሽምካ? ዞሙ እያ። ኣታ ፋዘርና እንተ ደርብሸ እያ ክብለካ ኣለኹ። ፃወተለይ ንዓይ ፋዘር እያ። ውይ ዞሙ። ንማን ዶ ንምዕባይ ሓወይ ሳሙኤል ኣውፂሉ። ንዓይ ሕሳስ ናይ ገዛስ ዞሙ ኢሉ ከውፃለይ እያ። ባ ሃሲካ እንዲ እዚኣ ሓቂ ዘረባ ሃሲካ እኳ። ሃሲኒ ወያ። ወይ ዞሙ ሓወይ። ዋ ዋ ወይ ዞሙ። ዋ እንተ ደኣ ደጋግሞ መሊስካ ደኣ። ዋ ዞሙ ሓወይ ባዕልኻ እንዲኻ ነጊርካኒ፣ ሕጂ እኳ ኢኻ ትነግረኒ ዘለኻ ሽምካ። ሕጂ ነጊረካ ዋላ ሽመይ? ሕጂ ብዚኣ ኾንካ ይርዳእካ እንዲ ዘሎ እታ ዞሙ። ዋ ንቀያየር እኮ ኣለና። በሊ ይነግረካ ኣለኹ። ክርስቲና ከም ሸንዲሓትን ዞሙይ ምዃኑ ሽመይን ንዝኾነ ሰብ ምስ ትዛረብ ይብለካ ኣለኹ። በዚ ገይረ ርእስኻ ክትውጨካ ይብለካ ኣለኹ። እንታይ ኮይነ ኢለ እንታይ ኮይነ ኢለ? ድሓር ቃስ እዚስ ኔ በሎ እታ ኔ በሎ እታ ዞሙ ሓወይ እዚስ ኔ በሎ። በዚ ጌርካ ታርመኒ። ዋ ንስኹም ዕምባባስ ኣይትህቡን። ፊዮሪ እዩ ዝወሃብ ንሰብ፣ ቀይሕ ዕምባባ ይወሃብ እምበር እምኒ እምኒ ንሰብ ጽቡቕ ዘይኮነ። ዋታ እንታይ ክዛረብ ዘለኻ? ክንደይ ግዜ ንክርስትና ብጻዕላ ኢለ ዝሃብኩኻ ፊዮሪ ኸ ካብ ንዓ ትቦ ንዓኻ ትወስዶ ነበርካ? ሓቂ ዘረባ እዚአን ተጻይተልካ፣ ሓቂ ዘረባ ተጻይተልካ፣ እዚአን ተጻይተልካ። ዋ ዋ ይስሕቐካ ኣሎ እዚ። ዋ ንዓባ እዚ እኮ መን ዶ ሓስቦ እዩ ዝብል ሕዚ፣ ዝብል ሕዚ እኮ ኣባ እኮ ጥራይ ዝርከብ ሕሰቦ እንዶ። ገንዘብ ካባኻ ፊዮሪ ካባይ፣ ገንዘብ ብሽምካ ፊዮሪ ብሽመይ፣ ሕሰቦ ባ መን ዶ ይረኽቦ እዩ እዚ? እሞ እዚ ኸይፍካ ኣታ ክንደይ ደም ርሂጸ እኮ ኣምጺኤ ሰልዲ ፊዮሪ ክገዝእ። ኣነ ኸኣ ብኾፈይ ብኾፈይ ከኣ ኣነ ተፋትየሉ ምስ ክርስቲና ተፋትየሉ። እዚኣስ ተጻይተልካ ሓቂ ዘረባ። በል ይነግረካ ኣለኹ ደሓን ይነግረካ ኣለኹ። ዝኾነ ነገር ኩሉ ሓሊፉ እንድዩ። እዘን ክልተ ዝነገርኩኻ ምስጢር ኣብ ኣስመራ ምስ ዝጸንሓኒ ግን ይብለካ ኣለኹ። በዚ ገይረ ርእስኻ ክፍጭጨካ ይብለካ ኣለኹ። ኣንታ ኣንታ ዞሚ ሓወይ ስምዓኒ እሞ ንዓይስ በዚ እንታይ ገይረካ ክትሃርመኒ? እዚስ ጽቡቕ ኣይኮነን። በዚ ሰብ ክትሃርም እንታይ ገይረካ እስኪ ኣነ ሕጂ ዘይዚኣ እንታይ ገይረካ ክትሃርመኒ? ምዃኑ ሓቅኻ እያ። ካብ ንዓኻስ ያኸ ነቲ ፋዘረይ በዚ ጌርካ ትፍጭጮ እምበር ይብለካ ኣለኹ እያ። ነቲ ኣቦኻ? ኣታ ስንዱ ዞሚ ኣውፂለይ ዘሎ መዋእለይ ክስቀቕ ዝነብር ዘለኹ። ሓቅኻ ዋላ ዞሚ ተውፂእካ እኮ ዳርጋ በዚኣ ገይሩ ከም ዝፈግኣካ እኳ እዩ። ማዕረ ትኾን እንተፈጊእካ እያ። ደሓን ነግረካ ኣለኹ። ክርስቲና ከም ጠለመትን ዞሙይ ምዃኑ ሽመይ ንዝኾነ ምስ ትነግር እብለካ ኣለኹ። እዚኣ እምኒ እዚኣ ኣባኻን ኣብ ፋዘረይን ክስበር እያ እብለካ ኣለኹ። እንታይ ኣውፅሓኒ እንታይ ኣውፅሓኒ ዞሚ ሓወይ? እንታይ ዶ እፈልጥ ነይረ እየ ደይ ሕጂ ትነግረኒ ዘለኻ ባዕልኻ? እንታይ እፈልጥ ዶ ነይረ? በቃ ወዲና ኣለና። በቃ ወዲና ኣለና። ወዲና ኣለና። ወዲና ኣለና። ወዲና። ወዲና። ወዲና እብለካ ኣለኹ። በቃ ወዲና። ብዘይካ እዘን ክልተስ እብለካ ኣለኹ። ካልእ ወላ ሓንቲ ይዛረብኒ። ብዘይካ እዘን ክርስቲና ከም ጠለመትካን ዞሚ ምዃኑ ሽምካን። ካልእ ወላ ሓንቲ እንታይ ኢለ ክዛረብ? በጀካ እዘን ክልተ ምስጢር እዚአን ኣብ ኣስመራ ዝኾነ ዓይነት ቃል ምስ ጸንሓኒ በዚ ገይረ ክፍጨካ ወዲአ ኣለኹ። እንታይ ኣምጽኦ? ክልእ በቃ እንታይ ዶ እፈልጥ እየ? እንታይ እፈልጥ? ክርስቲና ጠሊማትካ ዞሚ ሽምካ። በቃ ብዘይካ እዚአንስ ካልእ ኣይዛረብኒ። ዞሚ ሓወይ። ወዲአ ኣለኹ። በቃ ከይደጋግመለይ። ወዲና ዞሚ ሓወይ። ቻው ዞሚ። ዋ ዋ ዋ ኣታ ነተን ቃላት ደጋግመን ክብሎ ጸኒሐ። እዊ ዝወዲ እዚ ብዘይ ሕማመይ ከብጽሓኒ እዩ። ፋሕፋሕ ኣቢሉ ኣሎ እዛ ቃላት እዚኣ። ስማዕ እንዶ። እዋይ ዝወሓፍ ተጻዊትለይ። በቃ ኣስመራ በስመራ ኣኽለቕለቓ ሕጂ ደኣ ወረ ወረ ገብራ እዩ። ወይ ኮርኩበልን። ብስራት ካብ ዙላ ቲዩሽን ሰንተር። ትካልና ዙላ ቲዩሽን ሰንተር ብዝሰመዮ ደቅና ድሕሪ ትምህርቲ ናይ ክፍለ ግዜ ሰዓታቶም ማትስ፣ እንግሊሽ፣ ሳይንስ ከምኡውን ኣይቲ ዝመሃርሉ ማለት ሓገዝ ዝረኽብሉ ማእከል ከም ዝኸፈተ ብሓጎስ የበስር። ዙላ ቲዩሽን ሰንተር ዋጋና ኣዝዩ ርትዓውን መነባብሮ ሕብረተሰብና ኣብ ስደት ኣብ ግምት ዘእተወን እዩ። ዙላ ቲዩሽን ሰንተር መማህራንና ኣብዚ ዘለናዮ ሃገር ምስ ተምሃሮ ንምስራሕ ከማልእዎ ዝግብኦም ረቋሒታት ኩሉ ዘማልኡ ብቑዓት መማህራን እዮም። ዙላ ቲዩሽን ሰንተር። እምበኣር በዚ መደባትና ግዱሳት ዝኾንኩም ቤተሰብ ንዝያዳ ሓበሬታ በዚ ኣብ ታሕቲ ጽሒፍናልኩም ዘለና ቴሌፎን ብምድዋል፣ ኢሜይል ብምግባር ወይ ድማ ናብ ኣድራሻና ብምምጻእ ክትውከሱና ብትሕትና ንዕድም። ዙላ ቲዩሽን ሰንተር፣ ዙላ ማእከል ሓገዝ ትምህርቲ ንደቅና። ዕላማና ኣብ ስደት ብኹለንትናኡ ብቑዕ ዝኾነ ወለዶ ሕብረተሰብና ምርኣይ እዩ። ብደሓን ምጹ ናብ ዙላ ቲዩሽን ሰንተር። ስማዕ እንዶ፣ ኣጊድካ እስከ ንገረኒ፣ እስኻስ ምሳይ እንታይ ጸገም ኣለካ? እንታይ ክህልወኒ ደኣ? ደሓን ዲኻ? ኖ፣ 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 ኖ። ቁሩብ ተስካ ሕሰብ። ኣቦኻ ወይ ኣዴኻ ቀቲለልካ ድየ? እሱ ደኣ ዋላ ተደሊኻስ በየን ዓቕምኻ እሞ ክትገብሮ? ኦኬ። እስኻ ደኣ ኣለኹ እንዲ ዘለካ። እንታይ እስከ ጸገምካ ንገረኒ? ብዛዕባ ምንታይ ትዛረብ ኣለኻስ ኣይተረድኣንን ዘሎ። እንታይ ጌርካ ማለት እዩ? ኣንታ ሓወይ፣ ጸማም ዲኻ? ምዃን ጣንጡ ኢሎምኻ እንድዮም፣ ጣንጡ ኸኣ እኮ ይዛረብ እምበር ኣይሰምዕን እኮ እዩ፣ ጣንጡ ኣይሰምዕን እኮ። እዋ፣ ጣንጡ ክዛረብ ርኢኻ ትፈልጥ? ለለኻ እንዶ ኣብ ቅድመይ ኮንካ ኒን ትብል። ንስኻ ደኣ ኣብ ጋዝ ዘይድቅስ ደም እንዲ ዘለካ ምሳይ። እንታይ ጸገምካ እስከ ንገረኒ? ጸማም ጣንጡስ ሓንቲ ደርፉ ክበሃል እኮ ከምዚ ናትካ እኮ። ጣንጡ ደኣ እንታይ ደኣ ወደይ ትደርፍ? ኒን። ብተዘዋዋርስ ሕጂ ንዓይ ዲኻ ጸማም ትብለኒ ዘለኻ? ወሪድኒ። ኣይተዘዋወርኩ፣ ኣይተጠዋወኹ። ትኽ ብትኽ እየ ጸማም ዝብለካ ዘለኹ። ክሳብ ሕጂ እኮ ብዛዕባ ምንታይ ኢኻ ትዛረብ ዘለኻስ ኣይነገርካን ዘለኻ። ጽቡቕ። ብቐዳይስ እንታይ ጌርካ ማለት እዩ? መዓስ ብቐዳማይ? ኣታ ብቐዳይ ዳ ብቐዳይ። ክንደይ ብቐዳይ እሞ ክብለ? ንእሽተይ ሓፍተይ እኮ ቅድሚ 5 ዓመት ዝተጠመቐቶ እኮ ብቐዳማይ እኮ እዩ ዝበሃል። ኣንታ ናትካ እንዶ ግበር። ብቐዳማይስ ምስ ክርስቲና ከለኹስ እንታይ ጌርካ ማለት እዩ? እንታይ ክገብር ደኣ? ሰላም ኢለካ ከይደ። ኣንታ እሞ መን ብሽመይ ጸውዓኒ ኢልካ? ብሰንክኻ ኩሉ መደበይ ፋሕፋሕ ኢሉ ዘሎ። እታ ሎሚ ዘይሰምዖ ዘይብለይ። ብሽምካ ገዲፈስ ብሽም መን ደኣ ክጽውዓካ ደለኻ? ብሽመይ? ኣታ ብሽምካ ደኣ እንታይ ኢለ ይጽዋዕ? ብሳጓይ እምበር ጽዋዕ። ዋ፣ ይህ ሽምካ ናበይ ምስ ከደ ደኣ ብሳጓ ክጽውዓካ? ኣታ ክርስቲና እሞ ከምኡ ዘይትፈቱ? ብሰንኪ ሽመይ እኳ እያ ነዛ ክትርእየኒ ጸሊኣትኒ ዘላ። ኣንታ ሓወይ፣ እሞ ክትጥመቕ ከለኻስ ንስድራኻስ ዘመናዊ ሽም ኣውጽኡለይ፣ ደሓር ሕማቕ ኣሎ ጽቡቕ ኣሎስ ሕጂ ዘመናዊ ሽም ኣውጽኡለይ ክትብሎም ነይርካ እምበር፣ ሕጂ እሞ ንዓይ እንታይ ትብለኒ ኣለኻ? ዘምጸካ ከ ዘይትገብር? እንታይ ኣምጽኦ ዘየምጸካ ምግባር? ኣንታ ገብረ ኣምላኽ ሓወይ፣ ገብረ ኣምላኽ ኢለ እየ ክጽውዓካ እምበር፣ ካብ ገብረ ኣምላኽ ሓሊፈስ መን ኢለ ክጽውዓካ ደሊኻ? ኣንታ ገብረ ኣምላኽ ሓወይ፣ ገብረ ኣምላኽ። ኣይትደጋግሞ፣ ኣይትደጋግሞ፣ ካልእ ሰብ ከይሰምዓካ። ሓቅኻ ኢኻ፣ ተደጋጊምካ ኢኻ እስከ ሰልችውካ። ክንደይ ከነውሕ ወደይ፣ ሽሩፍ? ብጣዕሚ ዝተጎታቲቱ ዘይትስከሞ ሽም እንድዮም ኣሰኪሞምኒ። ክብደቱ ዲኻ? ንውሓቱ እምበር። ፋሕ ኣቢልካ እኮ ሰለስተ ኣስማት ገለ እኳ ኢኻ ትሰርሐሉ። ግን እኮ ሓቂ ዘረባ ትርጉሙ ከቢድ እዩ። ከምዚ ናትካ ሽም እኮ ረኻቢ ጥራይ እኮ እዩ ዝረኽቦ። ያ ስቕ እስከ በል ከይጸፍዐካ ያኽ። ያ ሽምሲ ካርሎስ፣ እምቤርቶ፣ ኣልቤርቶ ገለ ተኾነ እምበር ገብረ ኣምላኽ ኢልካሉ። ባ ላዕሊ ላዕሊ ባ ኣይትጠምት፣ ዘይናትካ ኣይትጠምት፣ ናትካ ጠምት። ከም ግዜ፣ ምስ ግዜ እኮ ኢኻ ትጓዓዝ። ዋ፣ ኣታ ሕሰቦ እሞ ኣብዚ ግዜ እዚስ ገብረ ኣምላኽ ኢሎም ከውጹለይ። እው ጭካነ፣ እው ጭካነ፣ እው ጭካነ። ኣንታ ገሬ ሓወይ፣ ሮቤርቶ እኮ ብጥልያን ከምዚ ገሬ ማለት እኮ እዩ። ሮቤርቶ ብጥልያን፣ ገሬ ብሓበሻ። ተረዲእካኒ? እንታይ ኢኻ ትብል ዘለኻ? እዛ ዝብለካ፣ ንኣብነት ሓደ ጥልያን ሮቤርቶ ተኢልካዮ ይሕጎስ እዩ። ንስኻ ሓበሻ ኸኣ ገሬ ተተባሂልካ ትሕጎስ እዩ ዘለካ። እንታይ ደኣ እሞ ኮንካ? ዶና እኒአን እሞ ዝሕብየኦ ኮይነን። ኣሕ፣ ኣታ ሕጂ ዕረ ረጊጽዋ ማለት እኳ እዩ። እዋይ ኣቦሓጎይ፣ እዋይ ኣቦሓጎይ። ኣንታ ዋላ ዕረ ይሰልጡን እዩ ጅኻ። ዋላ ዕረ ይሰልጡን። ከመይ ኢልካ ትፈልጥ? ዋ፣ ዕረ መን ድዩ ሽሙ? መን ድዩ ሽሙ? ዘሙይ፣ ዘሙይ፣ ከመይ ኢለ ሕራይ ክትብሎ? ዘሙይ። ናይ ብሓቂ ዲኻ? ኣንታ ገሬ ሓወይ ይብለካ እንድየ ዘለኹ። ዘሙይ፣ ዘሙይ ሽሙ፣ ዘሙይ ከኣ ፍሉጥ ሪጀክት ኢላቶ ኣላ። ሪጀክትስ ኢላቶ ኣላ። እውይ ኣምላኽ ኣቦይ። ፐላሶ ትሰርሕ እሞ ኣስካላ ከኣ ትመዘሉ። እዋይ፣ እዋይ፣ እንቋዕ ንኹላና ሓደ ገበርካና። ሓደ ኮንኩም፣ ሓደ በቃ፣ ኮንኩም። ከይደ፣ ከይደ፣ ኣኽ። ናበይ ደኣ ኣልጋ ናባ? ዋ፣ ልዕሊ እዚኣ ድየ ኣላ? ኣኸይፍካኒ እንዲኻ ባኮ ሓወይ። ከይደ፣ ከይደ፣ ከይደ ጥራይ። ዋ፣ እዋይ። ዘሙይ ሓቀይ ምሽ? ዘሙይ፣ ዘሙይ። ኣይተጋገኹን። ዘሙይ፣ እዋይ፣ ሕዛ። ዘሙይ። ካርመን፣ ዘሙይ። ሓሲቡ ነይሩ እታ መጀመርያ። ወይ ተመስገን፣ ሕርቃሉ ወፂሉ። ረሲዕዎ እኳ እዩ። ወፂያ ሎማዓንቲ፣ ወፂያ፣ ወፂያ። ኣነሲ እንታይ ይመስል? እንታይ ክትመስል ደኣ? ሰብ ትመስል እምበር እንታይ እሞ ክትመስል? ኖ፣ ኖ። ኣነሲ፣ ኣነ ክርስቲና ዶ ይመስል ወላ ከምዚ ለተ ኣምላኽ፣ ለተ ንጉስ፣ ገብርኤላ ገለ? ጥዒቲ ዲኺ? ክርስቲና እንተኾንክስ ክርስቲና ኢኺ ትመስሊ እምበር መን ደኣ እሞ ክትመስሊ ደሊኺ? እሞ ካበይ ካበይ ደኣ መፂኡኒ ኣለዉ? ሕሰቦ እሞ ንክርስቲናስ በዓል ገሬ በዓል ዞሙ። እንታይ እሞ ፈሊጥና? ቧዕ ንስኽን እንዲኽን ከኣ ኣብ ከባቢኽን ዘሎ ጽባቐ ዘይትጥምታ ኮንክን። ቧዕ። ከመይ ማለትካ እዩ? ኣይተረድኣንን። ስምዕኒ እስከ ኣብዚኣ ክሓተኪ። ሓደ ወዲ ጠባዩ ድዩ ዘገድሰኪ ዋላ ሽሙ? እንታይ የገድሰኪ? ከመይ ማለትካ እዩ? ንኣብነት ኬቨን ሽሙ ርጉም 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 ወዲ ዶ ምምርዓው ሕሸኪ ዋላ ዘርኢት ሽሙ ሚስኪን መን ሕሸኪ? ውሽት ኣይተዋጥረኒ እስከ ዋላ ኬቨን ሕሸኒ። እምበር ዶ እቲ ርእስኺ ከ ቁሩብ ይሰርሕ እዩ? ካብ ዝንከባኸበኪ ዘርኢሲ ማዳ ንማዳ ዝገብረኪ ኬቨን ሕሸኪ? እሱ ሕሸኪ? ኣጸቢቑ ሕሸኒ። ይስሓቅ መሓዝቶ ዲኻ ደኣ ክትገብረኒ ዘለኻ? ይስሓቃ ንሰን ከኣ ከማኺ ደናቑር ይኾና ደናቑር። መን ኢኻ ኣታ? ነተን መሓዝቶይ ዲኻ? መሓዛ ነቓዕ እኮ ሰባሪ። ንኣብነት ሕጂ ንኣብነት እዩ ዝብለኪ ዘለኹ። ንስኺ እንድሕር ነቓዕ ኮንኪ መሓዙትኪ ሰባራት እየን፣ ሰባራት ሓሸውሸው ዝበላ ሰባራት። ይርዳእካ ኣሎ ምሽ? ንዓኻ ጸርፈኒ ዘለኻ። ኦ ሶሪ ሶሪ ጓል ዓምና ኣይተረዳእን ኣይተረዳእን። ኣታ ኣነስ ሓደ ጽቡቕ ሽሙ፣ ጽቡቕ መልክዑ፣ ጽቡቕ ባህርያቱ ሓደ ፍጡር ክስእን። ኦ እዚ ትብልዮ ዘለኺ ፍጡር ኣይትረኽብን ኢኺ። ሓደ ክትረኽቢ ትኽእሊ ሚካኤል መልኣኽ ጥራይ። ከምኡ ፍጡር ክትረኽቢ ኣይትኽእልን ኢኺ ብዓለም ከማን። እንታይ ኮይኑ ዘይረክብ? ኣንቲ ኣይትረኽብን ኢኺ እኮ ንብለኪ ኣለና። ምናልባሽ ቁሩብ ናብኡ ዝጸጋጋዕ ግን ኣይትስእንን ኢኺ። ቁሩብ። ጽቡቕ። ኣበይ እሞ ናብኡ ዝጸጋግዑ ተዝረክብ ከኣ? ኣየ ደቂ ሎሚ እዚኣ እኮ እያ ሽግርክን። ከባቢኽን እኮ ኢኽን ዘይተሰበራ ኮንክን። ማዕዶ ማዕዶ ፊት ለፊት ጥራይ ኢኽን ትኸዳ። ከባቢኽን እባ ጠምታ። ኣብ ከባቢና መን ኣሎ ድዩ? ኣንቲ ኣብዚ ከባቢስ ኣይሰኣን እዩ። ኣብዚ ከባቢ ቁሊሕ ምባል ጥራይ እዩ ዘድልየኪ። ኣይ፣ ዓይንና ክሳብ ዝቑልዕ ቁሊሕ ኢልና ኢና እሞ ወላ ሓንቲ ኣይረኸብናን። ጽቡቕ ጌርኪ ከማን ዘይትጥምትኒ ዘለኺ። እስከ ጽቡቕ ጌርኪ ኣስተብህሊ እስከ ኣብዚ ከባቢ ኣስተብህሊ። ናበይ እሞ ከስተብህል? ናብዚ ገጽኪ፣ ናብ በዓል ኣነ ናብዚ ገጽኪ እስከ ኣስተብህሊ እስከ ቁሩብ ቁሩብ እስከ ኣስተብህሊ። እስከ እስኪ በዓል ኣነ ምባልካ እንኮላይ ንዓኻ ድዩ? ንስኺ ደኣ እሞ ናይ ሽም ጸገም ጥራይ ዘይኮነ እንኮላይ ናይ ቋንቋ ጸገም እዩ ዘለኪ። ኮለል እሞ ኣይትበል፣ መልሰለይ። ከምኡ ማለትካ ድዩ? ማለትሲ ክብለክስ ወላ ኣብ ጋዜጣሲ ሽመይ ክቕይሮ ይኽእል እየ። ምሽ ኣለኪ ከምዚ ኣለኪ ምሽ ከምዚ ምሽ ኣለኪ ከምዚ ኣብ ልበይሲ ኩሉ ግዜስ ምጽእ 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 እዩ ክትብሊ ንሓቂ ዘረባ። እንታይ እሞ ክሕስወኪ? እውይ መወዳእታ ዘበን። ኣነስ ንዓኻ? ማለትሲ እወ። ዋ ኣነስ ንዓኻ? ወደሓን ኣይትሕረቕ እንዶ። ኣነስ ንዓኺ ዘይንቕይሮ። ዋ ስማዕ እንዳ ክነግረካ። ዳቦይ ገሬ ድኳን ስምንጭዋ ኣለዎም ዶ? ስምንጭዋ? ስምንጭዋ ዳ ተድልኺ? በሊዐዮ ከረው ክብል ኣታ፣ በሊዐዮ ከረው ክብል። ኣነስ ንዓኻ? ኢሂ እንታይ ጸገም ኣሎ ድዩ? እንታይ ጸገም ኣሎ ድዩ? ካብ ሕጂ ኣይኮነን ዶ ሰላም ክትብለኒ? ኣነ ብዝሓልፎ ጎደና ከማን ከይትሓልፍ ሓራይ? ቤን ደኣ እሞ ክሓልፍ ደሊኽን? ቤን ክሓልፍ ደሊኽን? እንድዒ ወላ ብቢንቶ ቢንቶ ፊሕኹ እናበልካ ትኸይድ ሓራይ? ይፈልጣ እያ ከማን ከይትብል። ጀልፋፍ። ደይሰምዖ ዘይብለይ ኣነ። ኣቲ ትሕረቕቲ። ወይ ባኮ ዕድል፣ ወይ ባኮ ዕድል፣ ወይ ባኮ ዕድል። እዚ ኩሉ ትሬን ገይረ ተለማሚደስ ነዚኣ። ባዕ፣ ምስ ረኣኽዋ እንዲ ኸኣ ፋሕፋሕ ዳበለኒ። ወይ ባኮ ዕድል፣ ወይ ባኮ ዕድል። ክላእ ፋሕ ኢለ ኩሉ መደብካ ኩሉ ግዜ ፋሕ ክብለካ። ባዕ። ከመይ ከ ዓርከይ? ሰላም ድዩ? ሰላም እዩ። ከመይ ከ ብወገንካ? ኣለና። ከመይ ከ? ቁስልኻ ነቕጸልካ ኣሎ ዶ? ናይ ምንታይ ቁስሊ? ናይ ምሽንዳሕ እምበር ናይ ምንታይ ደኣ ኣድልየካ? ናይ ምንታይ ምሽንዳሕ? ምሽንዳሕ ኣብ ብዙሕ ነገራት እንትከፋፈል፣ ንኣብነት ናይ ፈረስ ምሽንዳሕ ቁስሊ ብደገ ክኸውን ከሎ፣ ናይ ዶና ምሽንዳሕ ግን ብውሽጢ ኮይኑ እዩ ፈጃዕጃዕ ዝብል። እስኪ ነጽሮ፣ እንታይ ኢኻ ክትብል ደሊኻ ዘለኻ? ኣታ ምስ ተሸንዳሕኻስ እንታይ ተሰሚዑካ? ጥዑም ዶስ ወላ መሪር ይብለካ ኣለኹ። ከምቲ ንዓኻ ተሰማዕካ ተሰሚዑኒ። ኣቤት ኣቤት፣ እስኪ ሽውያ መብርህ ግበረላ እዛ ጉዳይ። ከምቲ ንዓኻ ዝተሰማዕካ ተሰሚዑኒ ይብለካ ኣለኹ። ዋታ ኣነ ዶ እንታይ ኮይነ እየ? ከምቲ ኣነ ዝኾንኮ። ንስኻ ከ እንታይ ኮንካ ዲኻ? እንታይ ዲኻ ናይ በዓል ምሽንዳሕ ገለመለ ከተዕልል ጸኒሕካ? እንታይ ዳ ሕጂ ወታእታ ትብል? ዋታ ኣነ ወታእታ ኣይብልን እየ። ሕጂ ኸኣ ነግረካ ኣለኹ። ምስ ተሸንዳሕካስ ከመይ ጥዒምካ እብለካ ኣለኹ። ናተይ ነዊሕ እንዲ ገይሩ እቲ ቁስሊ፣ ናትካ ግን ሓድሽ ስለ ዝኾነ እስኻ ዕለኒ። ዋላ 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 ጠቕላላ እንደ ትብለን ዘለኻ መትሓዚ ስኢነሉ ገሬ ዓርከይ። ኣጥዒኻ እንዲኻ ሒዝካኒ ዞሙይ ሓወይ። ፖው! ኣታ እዚ ወረ ክንደይ ይቕልጥፍ። ኣንታ እዋኑ ከ ናባኻ በጺሑ። ስምዓኒ፣ ናተይ እንድሕር በጽሐካ ኣሎ፣ ናትካ ክበጽሐኒ ኸኣ ግድነት እዩ። እሞ ዝዓርከይ፣ ከክፋእና ሒዝና ዶ ንሰታተር? ኣታ ንሳ ተኽኢልኩማ ደኣ ሰብ እንዲኹም ክትኮኑ። ምዃን ንሕና እንታይ ገይርና ኢኻ? ዋ፣ እቶም ስድራና እዮም ከኣ በዲሎምና ኢኻ። ሽምሲ ምስ ዓበኻ ክወጽእ ነይርዎ ዶ ሓቀይ? ክገርመካ፣ ኣብታ ጎረቤትና ዳንኤል፣ ሳሙኤል፣ ቢንያም ዳ ወጹ እኮ ንዓይ ዞሙ እያ ጠሊዖምለይ ኢኻ። ኣታ ናተይስ ብግምጥልሽን እዩ። ንዓ ብሕሰቦ። ዋ፣ ንዓይ ገብረ ኣምላኽ፣ ነቦይ ቴድሮስ። እዚ እኮ በንጻር እዩ ክኸውን ነይርዎ። ንዓይ ቴድሮስ፣ ነቦይ ከኣ ገብረ ኣምላኽ ክብሎ ነይርዎ። እወ ሓወይ። ኣታ እዚኣ ደኣ ሃስዮምኻ እንድዮም። ዋ፣ እሞ ንዓኻ እምባ መዓር ለኸዮምኻ። ንዓባ። ንዓና እኮ ምስ ባህልና ዝኸይድ ሽም እኮ እዮም ኣጠሊዖምና። እውይ ዞሙይ ሓወይ፣ ካብ መዓዝ ብዛዕባ ባህልን ወዲ ባህልን ክትመራመር ጀሚርካ? ምስ ወረደኒ ፈሊጠዮ። ደሓር ከ፣ ደይ ናይ ኣቦታትና ሽም ሒዝና ዘለና። ዋ፣ ናይ ኬንያ ናይ ኡጋንዳ ሽም ኣውፂኦምልና ተዝኾኑ ከ፣ እንታይ ዶ ምገበርና ኢና? ትኽክል ረኺብካ ነዚ ዓርከይ። ያኸ ከምዚ ኢልና ንጸናናዕ ያኸ። ዋ። ወረግ ጽባሕ ንግሆ እኮ እዚ ሽም ከምዚ ናይ ክዳን ኮይንዎ ዘሎ እኮ ኣይኸውን። ኣቤት፣ ኣቤት። እስኪ ሽውያ መብርሂ ግበረላ እዛ ጉዳይ። ተስተብህል ኣለኻ ዶ? ናይ ሎሚ ክዳን እኮ እቲ ናይ ቀደም ዝነበረ ፋሽን እኳ እዩ ዝምለስ ዘሎ። ኣታ እኮ ሓቅኻ። ሽም ከኣ ናብቲ ዝነበሮ ናይ ቀደም ክምለስ እዩ። ሽዑ በዓል ዞሙይ ገለ መለ ሪኢኻ ኣለኻ? ናይ ደቂ ግዜ ገለ ሽም ክኾን እዩ። እዋይ ዝዓርከ። ኣታ ሕጂ ኮይኑ እኳ ተሰማዓኒ። ያ ዝዓርከይ ከመይ ዲኻ ርእሰይ ዝፈታትሓኒ ዘለኻ? ኣብሽር፣ ኣብሽር፣ ኣይትጨነቕ ጥራይ። እስኻ ተስፋ ኣይትቑረጽ። ኣይቆረጽን እየ ዝዓርከይ። ኣታ ከይድና በል፣ እንታይ ደኣ እሞ ደኣ ኣይንጣፋእ፣ እስኻ ኢኻ ሓደ ሰብ ዘለኻ ንገብርዮ ዝዓርከይ። እስኻ ኣይትጥፈእኒ፣ ብጀካኻ የብለይን። ምልስ ምልስ በለኒ ዝዓርከይ። ኣጆኻ ዝዓርከይ። ከይድና በል ዝዓርከይ በቃ። ኪድ፣ ኪድ፣ ገሬ ዞሙይ ሓወይ። ሓወይ ያኽ። ገብርሂወት ሓወይ። ዞሙይ። ገሬ ሓወይ፣ ገብርሂወት። ዞሙይ። ገብረ ብርሃን፣ ኣይንጣፋእ፣ ገሬ ሓወይ። ዞሙይ። ዞሙይ። ዋ! ወይ፣ ኣሚን፣ ኣሚን። ተኮደይ። ኣሚን፣ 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 ኣሚን። ከመይ ውዒልካ? ከመይ ውዒልካ? ከመይ ውዒልካ? ከመይ ውዒልካ? ደሓን ዶ ውዒልካ? እግዚኣብሔር ይመስገን። በይን በይን ደኣ። ሶይለ በዚ ኮለል ወክ፣ ኮለል ኮለል ክብል ውዒለ። ሕራይ ግርም ጽቡቕ። ሰንበት ከመይ ኣሎ? ሰንበት ደኣ ግርም ኣሎ። ብወገንካ ኸ? ግርም፣ ግርም ኣሎ። እሞ ናይ ሰንበት ደኣ ጽቡቕ ሓሲብካ ትኸውን እምበር ዓምና። ከመይ ማለትካ ኢኻ? ሕሰበሉ ምሽ ኢለካ ነይረ፣ እንተ ዓምና ክንደይ ትርስዕ ኮንካ ዶ? ዋይ፣ ኣንታ እቲ ናይ ደሞዝ ጉዳይ ድዩ? ኣንታ ባኮ ወደይ ዓቕሊ ነገር ክውስኸካ እንደ ግዲ። መን ናይ ደሞዝ ኢልካ? ብዓብዩ ናይ ህይወተይ ደሞዝ እየ ዝሓተካ ዘለኹ ኣነ። ከመይ፣ ከመይ? እስከ ኣረድኣኒ። ናይቲ መርዓ ገለ ምሽ ሕሰበሉ ኢለካ ተዓምና እንተኾንካ። ዋይ ጥዑም ዘረባ! ኣንታ ባኮ ወደይ ክትምርዓ ሓሲብካ ኣለኻ ዲኻ? በል ባዕለይ ከም ኣቦ ኮይነ ደው ኢለ ከመርዕወካ ኣለዎ። ደሓን፣ ደሓን፣ ንሱ፣ ወለደይ፣ ናተይ ወለደይ ኣለዎ። ንስኻ ናይ ጓልካ ጥራይ ግበር። ናተይ ወለደይ ባዕሎም ኣለዎ። ኣንታ ባኮ ወደይ ታንጓል ኣተጓንየኒ። ኣነስ ኣቦኻ ዶ ኣይኮንኩን? እወ፣ ግን ከምኡ ማለት እኮ ኣይኮንኩን። ናተይሲ ወለደይ ባዕሎም። ኣነስ ከም ኣቦይ ዘይኮነስ ከም ሓሙይ እየ ዝርእየካ። ሕጂ ዘረባ ኣምጺኻ። ንስኻ ደኣ ጋስትራይተይ ተላዕለኒ እንዲኻ ሒኽ ትብል ዘለኻ። ናይ ትንዕቀኒ ኢኻ ምሽ ዓምና። ኣነ ንጓልካ ተፈትኳስ እንታይ ጸገም ኣሎ? ተሓተትኳስ እንታይ ጸገም ኣለዎ ድዩ? ኣነ ከማን ኮይነ ሓይትያ። ኣንታ ባኮ ወደይ፣ መጀመርታ፣ መጀመርታ ንሳ ፍቓደኛ ክትከውን ክትክእል ኣለዋ። ካልኣይ ከኣ ንእሽተይ እንድያ ዘላ፣ ቅድም ትምህርቲ እያ ትውድእ፣ ኣየመርዕዋን እየ። ኣይ፣ ትምህርቲ ደኣ ኣብ ሻምናይ ክፍሊ እንዳ ገዲፋቶ እንታይ ትምህርቲ ኣለዋ? ብዓቢኡሲ ናይ ህይወታ ትምህርቲ ክትውድእ ክትክእል ኣለዋ እየ ዝብለካ ዘለኹ። እንታ ባኮ ወደይ፣ ናበይ ደኣ ሰንበት ምድሪ ደኣ? ደፎ እንዶ ዘረባ እንዶ ኣይተጠፋፍእ ዓምና ንብለካ ዘለና እንዶ መልስ። ኣንታ ዘረባ የጠፋፍኣኹን ኣንታ ባኮ ወደይ፣ ሰንበት ግንሲ ኣብ ገዛኻ ኮፍ ትበልካ እዩ ግሩም እየ ዝብለካ ዘለኹ። እሞ ሕራይ ሰንበት ኣብ ገዛኻ እንድሕር ዝወዓል ኮይኑ ንስኻስ ኣበይ ውዒልካ ትበሃል ሕጂ? ኣንታ ጥምቀት ነይራትኒ ወፅየ እሞ ተካል መዓልቲ እየ ውዒለ፣ ተካል መዓልቲ። ዋ፣ ይሄ ዓምና እንታይ ተረኺቡ ድዩ? ኣንታ እንታይ ይረክብ ኣንታ ባኮ ወደይ፣ ኣነ ደኣ እንታይ ይረክብ? ኔበሎ ደኣ ተካል መዓልቲ ብነብሱ ግናይ መዓልቲ እየ ውዒለ። ኣንታ ዓምና ኣይተቐላልወና እንዶ፣ እንታይ ኢኻ ኮንካ፣ እንታይ ኢኻ ርኢኻ እንዶ ንገረና። ሓቂ ዘረባ ባኮ ወደይ፣ እቲ እኽለ ማይ እኳ ዝወፀ የብሉን፣ ኩሉ ጥዑም እዩ ነይሩ። ዓምና እኽለ ማይ፣ እኽለ ማይ እንድሕር ደኣ ሙሉእ ኮይኑስ እንታይ ዘዛርብ ኣለካ? እንታይ ዘዛርብ ኣለካ? ኣንታ ባኮ ወደይ፣ ኣብ መጨረሻ ተመሳጊና ክንወፅእ ከለና እዩ እቲ ሽግር ተፈጢሩ። እንታይ ሽግር ተፈጢሩ? ዳስ ድዩ ፈሪስዎ? ኦይ፣ ዳስ ምፍራስ ደኣ ደሓን ነይሩ። እንዳወፃና ኮንና እንሄልካ ርኢኻ ኣለኻ። ናይቲ ቆልዓ ዝተጠመቀሉ ሽም ምስ ፈለጥና እዩ እቲ ሽግር መፂኡ። ናይቲ ማማይ? ወ። እንታይ ኢሎም ድዮም ኣውፂኦምሉ ማማይ ደኣ? ኣንታ ኣለካ እንዶ እቲ ጀብጀብቲ ጉልበት ኣለካ እንዶ ሆላንድ ድዮም ዋላ ሃላንድ ዝብልዎ? ሃላንድ? በቃ ሃላንድ። ሃላንድ ምጥርያ? ሃላንድ። ዓይነ ቡቕ፣ ዓይነ ዲን ህልካ ኣምፃእ ኣቢሎም ህልካ ኣጠምቕ ኣቢሎም። ባእ፣ ዋላ እሱ እኳ እዩ ዝሽም ሓቂ ዘረባ። ንስኹም እቶም ዓበይቲ ኢኹም ከዓ ከፊእኩም ዘለኹም ሎሚ። ሕሰቦ እሞ ባኮ ወደይ። ዓይነ ቡቕ፣ ኣይ ሃይማኖቱ፣ ኣይ ዓሌቱሲ ሃላንድ ኢልካ ተውፅኣሉ ነዚ ቆልዓ። ሃላንድ ኣበይ ይፈልጦም እስከ ሕጂ? ሃላንድስ ነዚኦም ሰላም ኢሎም ዶ ከፈልጥ ይኾን? ኣበይ ይፈልጦም ሃላንድ ኢሎም? ኣይገርመካን? እዚኦም ዓዋናት ስድራ እዮም። ዓዋናት። ዓምና ንዓባቡ ሓቂ ዘረባ እንታይ እሞ ሰብ ክትጸርፍ ኢኻ ንባዕልኻ ትጽረፍ። ንመን ደኣ ኢልካ እሞ ካልኦት ትመስል ስኻ ደኣ? ዋ፣ ወዲ ርግምቲ። እንታይ ምስኦም ክተወዳድረኒ ደሊኻ? ተወዳደሩ፣ እስኻስ ንጓልካ ክርስቲና ኢልካ እንዲኻ ሽም ኣውፂእካ። ዋይ፣ ኣንታ ባኮ ወደይ፣ እሷ ደይ ባዕላ ኣውፅኣቶ ሽም እዩ እምበር ኣነ ዘይውፅእኩላ? ኣነ ጊላ ኣነስ እናረኣኹ ነስማዕ ክርስቲና ክብላ? እምበር ከ ክርስቲና ኣይኮነን ሽማ? ባኮ ወደይ፣ ኣነ ጊላ ኣነ ብህይወት ከለኹስ ክርስቲና ክብላ? ዋ፣ እቲ ናይ ኣዴታተይ ሽም ከ ናበይ ምስ ከደኒ እዩ? እሞ ሕራይ፣ መን ደኣሉ ደኣ እሞ እቲ ሓቀኛ ሽማ እስከ ንገረኒ። ነብሰ መሓራ ምሽክነይቲ ድያ ርኢኻ ኣለኻ? ስጋብ እታ ድሮ ጥምቀት ተኻቲዕና ኢና። መጨረሽኡ ግን ኣነ ስዒረ። ኣንታ ኮለል እንዶ ኣይትበል፣ እቲ ሓቀኛ ሽማስ መን እዩ? ለተንስአ። ውይ፣ ለተንስአ። ኣንታ ቆልዓ፣ እንታይ ዘስሕቐካ ዘሎ? ዶ ዋላ እቲ ትርጉም ናይቲ ሽም ግቡእ ይትርድኣካ? ትርጉም ዘይኮነሲ ተግባር ጓልካ እዩ ዘስሕቐኒ ዘሎ ዓምና። ለትሽ! ርኢኻ? ክትቃጥረላ ከላ ከማን ጥዕምቲ እያ። ለትሽ! ለኸላ ከላ ጥዕም። ከይደ በል ዓብዳ፣ ዓብዳ፣ ከይደ። ናበይ ደኣ? ንዓባ። ናበይ? ከይደ ህፅፅቲ ስራሕ ኣላትኒ። ዓቢ ዓቢ ህፅፅቲ። ለትሽ! ዋይ። ኣንታ ቆልዓ! ለትሽ! ደሓን ድዩ እዚ ቆልዓ? ሃላንድ? ሃላንድ ኢልካ ሽም ስሎ? እዋይ! ዋይ ተቆጢዑ እዚ ቆልዓ፣ ዋይ ተቆጢዑ እዚ ቆልዓ። ኣይፈልጦ ይጥይቆ ሽም ክዓብየሉ። በስመ ኣብ ወወልድ ወመንፈስ ቅዱስ። ሃላንድ? ጥዑም ሽም ኣይረኸብካን ዝወደይ፣ እንታይ ክትገብር? ዕድል ኣይገበርካን፣ ለባማት ወለዲ ይረኸብካን እምበር፣ ከምዚኣ ኢልካስ ኣይትውጻእን። ሃላንድ? ዋይ! በስመ ኣብ ወወልድ ወመንፈስ ቅዱስ። ደሓን ዲኺ ደኣ ደልየካ ኣለኹ ግዲ ኢልክኒ? ስማዕ እስከ እስኻ፣ እንታይ ጌርካ ማለት እዩ? እንታይ ገይረ ድየ? እንታይ ገይረ ኣለቲ ሓፍተይ? ዋእ! ኣታ ኣይትድገሞ፣ ካልእ ሰብ ከይሰምዓካ ኣይትድገሞ፣ ሓራይ? ሽምኪ ዘይኮነ እንታይ ዘሕፍር ኣለኪ ለተንሰ? እንታይ እየ ዘሕፍር ኣለኪ? እንታይ ጌርካ? መልሰለይ ይብለካ ኣለኹ። እሞ እንታይ ገይረ እኮ እብለኪ ኣለኹ። እንታይ ዶ ገይረ? ዋ፣ ንስኻስ ኣብዚ ከተማስ ወረ ነዚሕካዮ ማለት ድዩ? ኣነ ወረ ምዝርጋሕ ኣይፈቱን እየ ለተንሰ ሓፍተይ። ሽምኪ እየ ዘርጊሐ ኣነ። ኣታ ኣይትድገመለይ፣ ኣይትድገመለይ፣ ሓራይ ዶ? እምበኣር ሽመይ ዘርጊሕካስ ካብዞም ኩሎም ደለይቲ ዜሮ ትሪፍካኒ። ብዘይ ደላይ ምጥራፍ ዶ ጥዒምካ? ተጻወርያ በለ። ነዊሕ እዋን ኢና ጸርንያ፣ ነዊሕ እዋን። እንታይ ትረክብ? እንታይ ትረክብ? ብዘይ ደላይ ምትራፍሲ እንታይ ትረክብ? ኩላትና ሓደ ክንከውን። መሊስክያ እኮ፣ ሳብቅያ። መሊስክያ እኮ። ካልእ ትረፍሲ ኩልና ሓደ ንኹን። ኣታ ኣነ እኮ ጓለይ፣ ብዘይ ደላይ ክተርፍሲ ደስ ይብለካ? ብቐደሙ፣ ብቐደሙ ንነብስኺ ተትመስሊ ነርኪ፣ ብዘይ ደላይ ኣይምተረፍክን ነርኪ። ድሓር ከኣስ ካብ ለተንሰ ዝጥዕም ሽምሲ ኣበይ ክትረኽቢ ደሊኺ? ኣታ ኣይትድገመለይ፣ ኣይትድገመለይ፣ ቁስለይ ኣይትጉድኣኒ። ውይ፣ ሕጂ ዝጥመቕ ዘለኹ ኮይኑ እኮ እዩ ዝስምዓኒ ዘሎ። ለትሻይ፣ ሓቂ ዘረባ ከኣ እኮ ቁስሊ ተጎዲእካ እዩ ዝሓዊ ለተንሰ ሓፍተይ። ኣታ ንስኻ ትጎድኣኒ ኣይኮንካን ዘለኻ፣ ፈጃዕጃዕ ኢኻ ተብለኒ ዘለኻ፣ ሓራይ? ተረዲእኪ ዶ? ክንደይ እዋን ኢኺ ፈጃዕጃዕ ኣቢልክና? ተጻወርዮ ለትሸይ፣ ተጻወርዮ። በል ክትፈልጥ፣ ካብ ስራሕ ተሰጒግካ ኣለኻ፣ ሓራይ? ካብ ስራሕ ተሰጒግካ ኣለኻ። ኣይፈለጥክን ዲኺ? ስራሕ ዳ ባዕለይ እንደ ገዲፈ መን ክሰጎኒ ለተንሰ ሓፍተይ? ባዕለይ እንደ ገዲፈ ስራሕ ዳ። እዋእ! እምበኣር ስራሕ ስለ ዝገደፍካ ኢኻ ድላይካ ትገብር ዘለኻ። በል ተሓኒቐ ሸቐቕ ክብለልካ እየ፣ ሓራይ? ኣቲ ክንደይ ትሓምቂ ጓለይ። ካብ ትሕነቒ ዘይትምርዓዊ፣ እንታይ ገዲሽኪ ትሕነቒ? ምስ መን እሞ ክምርዖ? ካብ ኩሎም ደለይተይ እኮ ኢኻ ዜሮ ትሪፍካኒ ዘለኻ። ብዘይ ደላይ እኮ እየ ተሪፈ ብሰንኪ ሽመይ። ደሓን፣ ተስፋ ኣይትቑረጺ ይብለኪ ኣለኹ። ክገርመኪ ከኣ ኣነ ኣብ ዝሓጸረ ግዜ መርዓ እሓስብ ኣለኹ። ብሓቂ? ብሓቂ እብለኪ ኣለኹ፣ ኣብ ዝሓጸረ ግዜ መርዓን ሓዳርን። እንታይ ኣለኒ ደኣ እንዳ? እውይ፣ በል ክስታይ ክበር ኢኻ። ቀልጥፍ እሞ ንገዛና ሽማግለ ስደድ፣ ሽዑኡ ቅልጥፍ ኢልና ንምርዖ። ሽዑ ከኣ ሓዳርና ንገብር። ሽዑ ኣነ ከኣ ማራ ጽቡቕ ገይረ ክከናኸነካ እየ፣ ሓራይ ዶኒ? ካብ ኩሎም ደለይተይ እኮ ንስኻ ጥራይ ኢኻ እኮ ተሪፍካ ዘለኻ። ለትሸይ፣ ሓንሳእ እሞ፣ ለትሸይ፣ ሓንሳእ ርግእ እሞ በሊ። መን ምሳኺ ክምርዖ ምስ በለኪ? ኣነስ ምሳኺ ክምርዖ? ኣነስ ንዓኺ? ዋ፣ ከመይ ዝኣመሰለ ዘመናዊ ሽም ዘለዋ ኣፍቃሪት እንድየ ሒዘ ዘለኹ። ሕሪቲ ሽማ፣ ሕሪቲ ሽማ። እንታይ? ሕሪቲ ሽማ እብለኪ ኣለኹ። ከማን ክገርመኪ ከማን መሓዙት እንድያ ስኢና ዘላ። ናይ መሓዙት ጸገም ኣለዋ። መሓዛ እንዶ ኩንልና እምበር ዓና።